ሰላም፣ ከመይ ቀኒኹም? ምሳኹም ዘለኹ እልልታ እየ። ሎማዓንቲ ሓንቲ ኣገዳሲ ቪድዮ እያ ሒዘ መፅየ ዘለኹ። ክሳብ መወዳእታ ተኸታተሉኒ ኢኹም። ብዛዕባ ፍራውድ ወይ ከዓ ስካመርስ ክንብሎ ንኽእል ወይ ከዓ ኣታለልቲ፣ ንዓና ደው ኢሎም ከም ሓቀኛታት መሲሎም ሲ ካብ ነቲ ናይ ቴሌፎንና ወይ ከዓ ናይ ባንክና ነገር ተቆፃፂሮም ገንዘብና ካባና ካብ ኢድና ክወስዱ ከለዉ ማለት እዩ። ስለዚ ብዙሕ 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 እዩ ዘጋጥም፣ ኣነ ኣብ ካናዳ ዝሰምዖ ማለት እዩ። ወላ ንዓይ ፐርሰናሊ ስለ ደጉርሕኒ ምፅእ ዝበልኩ ብዛ ዓዲ ይነግረካ እዩ ሰብ፣ ከምዚ ክድውለልካ ከሎ ሰብ ወይ ዝኾነ ቴክስት ክመፀካ ከሎ ከይትቕበሉ ከይትምልስሎም ዝብል ስለ ዝነገሩና ኣብቲ መጀመርያ ዝመፃና፣ ሓቂ ዘረባ ንዓና ፐርሰናል ኣየጋጠመናን፣ ግን ብዙሕ ሰብ ትሰሚዕ ኢኻ፣ ሶሻል ሚድያ ድዩ ወላ ብኣካል ትፈልጦ ማለት እዩ። ከምኡ ዘጋጠሞም ከይፈለጡ